ዝኸበርኩም ሰማዕትና፣ ዝተርፈና መደብ እዋናዊ ጉዳያት እዩ። ንኣፍሪቃ ምዝመዛ ክሳብ መዓስ ኣብ ትሕቲ ዝብል ኣርእስቲ ተዳልዩ ኣሎ። ሰናይ ምክትታል። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ኣብ ናይ ሎሚ መደብ እዋናዊ ጉዳያት ንኣፍሪቃ ምዝመዛ ክሳብ መዓስ ብዝብል ብኢዮቤል ጽጋህን ዝተዳለወ ትሕዝቶ ኢና ናባኻትኩም ከነብሎ። ሰናይ ምክትታል። ንኣፍሪቃ ምዝመዛ ክሳብ መዓስ? ዓሚ ከምዚ እዋን ብውድብ ሕቡራት ሃገራት ዝተኻየደ ሓድሽ መጽናዕቲ ሓደ ሓቂ ኣውፂኡ ነይሩ። እንተኾነ እዚ ክከሓዝ ዘይከኣል ግን ከኣ ክዕበዝ ዝተደለየ ሓቂ ብማዕከናት ዜና ዓለም ብሓፈሻ፣ ብማዕከናት ዜና ምዕራብ ድማ ብፍላይ ዝኣክል ሸፈነ ከይተዋህቦ ተራ ነገር ኮይኑ እዩ ሓሊፉ። እዘን ስም ኣፍሪቃ እንክለዓል ከም ቅጽበት ዛዕባታት ውግእን ወረ ውግእን ዘልዕላ ትካላት ዜና ኣፍሪቃ ከም ኣርማ ድሕረት፣ ሕማም፣ ድኽነት፣ ጥሜት፣ ብልሽውና፣ ዓሌታዊ ግጭትን ጭካነን ክሳብ ትቁጸሬን ገግናዩ ኣፈነወአንን ሕታማተንን ዝደጋግማ። እንተ ነቲ ሳሕቲ ቀሪቡ ንፍታሕ ብድሆታታ መንገዲ ክፍትሽ ዝኽእል ዝነበረ ሰነድ ግን ዝግብኦ ናይ ፈነወ ግዜ ነፊገን ኣብ ከብሕታት ናይ ዘየገድስቲ ጽሑፋት ክኸትኦ እየን መሪጸን። እዚ ግቡእ ኣቓልቦ ተዋሂብዎ ፍታሕ ክናደየሉ ዝነበሮ ጉዳይ እምበኣር ዝምታን ራስያን ኣህጉርና ኣፍሪቃ እዩ። እዛ መሰረት ፍጥረት ወዲ ሰብ ምዃና ዝንገረላ ኣህጉር ዕቑር ጸጋታት እትውንን ሃብታም ምዃና ማንም ዝፈልጦ ሓቂ እዩ። እንተኾነ እዚ ጸጋ እዚ ንጥቕሚ ዜጋታታ ከይወዓለ ኣብ ክንዲ ምርቓ መርገም ክኾና ዘርኢ ታሪኽ ይደጋገም ኣሎ። እዚ ንዘመናት ዝቐጸለ ኣስሓኮ ዘይብሉ ግዳማዊ ምዝመዛ እዚ ኣህጉር ገና ብዝተራቐቐ መልክዑ ይቕጽል ከም ዘሎ እዩ ኣብቲ ዝግንጽሎ ዝረኸበ ዘይመስል ጸብጻብ ውድብ ሕቡራት ሃገራት ሰፊሩ ዘሎ። እቲ ጸብጻብ ካብ 2000 ክሳብ 2015 ኣብ ዝነበረ 15 ዓመታት ጥራይ ልዕሊ 830 ቢልዮን ዶላር ዝግመት ጸጋታት ኣፍሪቃ ብዘይ ሕጋዊ ኣገባብ ተጓሪቱ ካብዚ ኣህጉር ክግዕዝ እንከሎ፣ ገና ሕጂ እውን ዓመታዊ ኣስታት 89 ቢልዮን ዶላር ዝትመን ጸጋታት እዚ ኣህጉር እናተባሕጎገ ይዝመት ኣሎ ይብል። ኣፍሪቃ ብዕዳ ዝተዋጠረት ኣህጉር ምዃና ብተደጋጋሚ ንሰምዕ ኢና። እዚ ኣብ ውሽጢ 15 ዓመታት ጥራይ ካብዛ ኣህጉር እተዘምተ 830 ቢልዮን ዶላር ምስቲ ኣለዋ ዝበሃል 770 ቢልዮን ዶላር ዕዳ እንክወዳደር ግን እዚ ኣህጉር ኣለቃሒት እምበር ተለቃሒት ከም ዘይኮነት ኣጸቢቑ ይበርሃልካ። ኣፍሪቃ ብውሽጣዊ ቅልውላዋት ከም እትሕመስ፣ ዜጋታታ ብጥሜት ከም ዝሃልቁን ኣፍሪቃውያን ሃገራት ክኸፍልኦ ብዘይክእላ ዕዳ ከም ዝሳቐያን ማዕከናት ዜና ምዕራብ ወግሐ ጸብሐ ክደጋግምኦ እንከለዋ፣ ምዕራባውያን ሃገራት ብወገነን ንኣፍሪቃ ንምሕጋዝ ብመልክዕ ረድኤት ይኹን ብመልክዕ ልቓሕ ኣበርክቶ ከም ዝገብራ፣ ኪንዮ እዚ ድማ እዘን ምዕቡላት ዝበሃላ ሃገራትን ካልኦት ዓለም ለኻውያን ፊናንሳውያን ትካላትን ንኣፍሪቃውያን ሃገራት ሕድገት ልቓሕ ከም ዝገብራለን ዘመልክቱ ዓበይቲ ጸብጻባት ወይ ዜናታት ይደጋገሙ እዮም። እንተኾነ እዚ ንኣፍሪቃ ከም ጽግምቲ ንኻልኦት ድማ ከም ሓገዝቲ ጌርካ ዝቐርብ ኣበሃህላ እዚ ናይ ብሓቂ ምስትውዓልን ምምርማርን ዘድልዮ ጉዳይ እዩ። ምኽንያቱ መን እዩ ሓጋዚ፣ መን እዩ ኸተሓጋዚ ኣጸቢቕካ ምፍላጥ ኣገዳሲ ስለ ዝኾነ። ናብ ታሪኽ ምልስ ኢልና ምስ እንርኢ ምዝመዛ ኣፍሪቃን ኣፍሪቃውያንን ነዊሕ ሱር ከም ዘለዎ ክንርዳእ ንኽእል። እዚ ሎሚ ንኣፍሪቃውያን ግዳይ ዝገብር ዘሎ ዝተፈላለየ ቅልውላዋት ጠንቁ ኣፍሪቃውያን ዝተኸተልዎ ስርዓተ ምሕደራን ድኽመታቶምን ክመስል ይኽእል ይኸውን። እንተኾነ ቀንዲ ጠንቂ እዚ ኩሉ ሎሚ እንሪኦ ዘለና ጸገም እቲ ብንግዲ ገላዩ ጀሚሩ ንኽልተ ክፍለ ዘመናት ድሕሪ ምቕጻል ክሳብ ቀጥታዊ መግዛእቲ ዝበጽሕ በደል ኤውሮጳውያን እዩ። እዘን ሎሚ ኣብ ደረጃ ምዕባለ ዝርከባ ምዕራባውያን ሃገራት መሰረት ምዕባለአን ኣብ ኣፍሪቃ ዝነበረን ግዝኣት ምዃኑ ድማ እዩ ዝፍለጥ። ኣፍሪቃ ጸጋታት ጥራይ ዘይኮነ እንተላይ ዓቕሚ ሰባውን ነቲ ኣብ ኤውሮጳ ዝፍልም ዝነበረ ኢንዱስትርያዊ ሰውራ ብመልክዕ ባርነት ዓንዲ ሕቖ ኮይኑዎ እዩ። እዚ ኣብ ግዜ መግዛእቲ ዝተራስየ ባህርያውን ሰብኣውን ጸጋታት ኣፍሪቃ መሰረት ናይዚ ሎሚ ዘሎ ሓያል ቁጠባ ምዕራብ ጥራይ ዘይኮነስ እዚ ሎሚ ዘሎ ምዕቡል ስርዓተ ገንዘብ፣ ኢንሹራንስ፣ መጓዓዝያን ካልእ ኩሉ ጽላታት ቁጠባን ኣብ ጸጋታት ኣህጉርና ተመርኲሱ እግሪ ዝተኸለ ምዃኑ ምግንዛብ ድማ ኣገዳሲ ይገብሮ። ኣፍሪቃን ህዝባን ኣብ እዋን ኤውሮጳዊ መግዛእቲ ዝወረዶም ሕሰም ተዘርዚሩ ዝውዳእ ኣይኮነን። እቲ ዝያዳ ዘሕዝን ግን፣ ኣፍሪቃውያን በቲ ኣቐዲሞም ኣብ መግዛእቲ ዝተወጽዕዎ ይቕሬታ ክበሃሉን ካሕሳ ዝግብኦምን እናሃለወ፣ እዚ ከም ዘይምልከቶም ተቖጺሩ ድሕሪ ናጽነቶም እውን እንተኾነ ግዳይ ቀጻሊ ምዝመዛን ወጽዓን ምዃኖም እዩ። ኣፍሪቃ ካብ ምዕራብ ብዝሽመት ኣጽዋር ማእከል ኲናትን ሕምስምስን ከም እትኸውን ተገይሩ፣ በብእዋኑ ብቑል ዝበሉ ናይ ኣፍሪቃ ንሰደድ ዝዓለሙ ትካላትን ንትንሳኤ ኣፍሪቃ ተስፋ ዝተነብረሎም ለባማት መራሕትን ብዝተፈላለየ ኣገባብ ከም ዝቑጸዩ ክግበሩ ጸኒሖም እዮም። ዕላማ ናይዚ ድማ እቲ ምዝመዛ ዝመቀሮ ክፋል ምዕራባዊ ዓለም ነዛ ሃብታም ኣህጉር ኣብ ቀጻሊ ዕግርግር ብምሽማም ብመንገዲ ዓበይቲ ኮርፖሬሽናቱ ብኢደ ዙር ንምምሕዳራ ማለት ንምርሳያ ንኽጥዕመሉ ምዃኑ ምስጢር ኣይኮነን። ብግብሪ ድማ መብዛሕትአን ሃገራት ኣፍሪቃ ድሕሪ እቲ ኣብ 1960ታት ዝተዋህበን ናጽነተን ብዘየቋርጽ ፖለቲካውን ቁጠባውን ጸቕጥታት ክሳቐያ ጸኒሐን ኣለዋ። ከም ኣብነት ናይዚ ክኾነና ዝኽእል ኣቐዲመን ኣብ ትሕቲ መግዛእቲ ፈረንሳ ዝነበራ 14 ሃገራት ማእከላይን ምዕራብን ኣፍሪቃ ክንጠቅስ ንኽእል። እዘን ሃገራት ድሕሪ እቲ ብባርኾት ናይታ ገዛኢተን ዝነበረት ፈረንሳ ዝተዋህበን ናጽነት ብዘይካ ምስታ ኤውሮጳዊት ሃገር ኣብ ሓደ ስምምዕ ምውዳቕ ካልእ ኣማራጺ ስለ ዘይነበረን ብባጤራኣ ክጥቀማ ኣብ ርእሲ ምግዳደን ነቲ ዘጠራቐምኦ ዝርካቡ ናይ ወጻኢ ሸርፈን እውን ከባቢ 65 ሚእታዊት ኣብ ባንክታት ፈረንሳ ከቐምጥኦ እየን ክግደዳ ጸኒሐን። እዚ ማለት ገንዘበን ከይቆጻጸራ በቲ ንነዊሕ ዓመታት ዝቐጸለ ውዕል ክዕገታ ጸኒሐን። ኣብዚ እዋን እዚ፣ እዚ ዝጸንሐ ጸገም ምስ ምቋም ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ኣብ መንገዲ ፍታሕ ዘሎ ይመስል። እንተቲ ንልዕሊ ፍርቂ ዘመን ዝጸንሐ ወጽዓ እዘን ሃገራትን ዝኸሰርኦ ዕድላትን ግን ብዝኾነ ይኹን መንገዲ ዝምለስ ዘይምዃኑ ዘሕዝን እዩ። በንጻር እዚ፣ መኽሰብ ናይታ ቀንዲ ተረባሒት ዝነበረት ፈረንሳ ምስ እንርኢ ኣዝዩ ግዙፍ እዩ። መራሒ ፈረንሳ ዝነበረ ጃክ ሺራክ እውን እንተኾነ ኣብ መጋቢት 2008 ፈረንሳ ብዘይ ኣፍሪቃ ናብቲ ሃገራት ሳልሳይ ዓለም ዘለውኦ ደረጃ ድኽነት ምወረደት ክብል ገሊጹ ነይሩ እዩ። ሃገራት ኣፍሪቃ ክብድሀን ዝጸንሐ ካልእ ጸገም ድማ ካብ ሃገራት ምዕራብን ብአአን ዝዝወራ ኣህጉራውያን ፊናንሳውያን ትካላትን ክመጸን ዝጸንሐ ጸቕጥታት እዩ። እዚ ብጉልባብ ናጻ ንግዲ ዝተስገደደ ጸቕጢ ሃገራት ኣፍሪቃ ዕዳጋታተን ክኸፍታን ትካላት ናብ ብሕታዊ ዋኒን ክሰጋገራን ዘገድድ መምርሒ እዩ። እንተኾነ እዚ ከምቲ ዝተዘርበሉ ናጻ ዕድላት ናይ ንግዲ ዘይኮነ ፈጢሩ፣ ብኣንጻሩ እዩ ነተን ዕዳጋታተን ዝኸፈታ ኣፍሪቃውያን ሃገራት ናብ ዘይወጽኦ ቅልውላው ዝሸመመን። ጠንቂ ናይዚ ጸገም እተን ናጻ ንግዲ ክህሉ ዝደፍኣ ዝነበራ ሃገራት ምዕራብ ኣብ ሃገረን ብድጎማ ዝፈረየ ምህርትታት ናብ ዕዳጋታት ኣፍሪቃ ልኢኸን ነቲ ኣብ ኣፍሪቃ ዝነበረ መወዳድርተን ፍትሓዊ ብዘይኮነ ኣገባብ ካብ ስራሕ ወጻኢ ብምግባር ኣደዳ ክሳራ ብምግባረን እዩ። በዚ ድማ ፈለማ እቶም ኣፍሪቃውያን ሓረስቶትን ነጋዶን ጠፊሾም ካብ ስራሕ ወጻኢ ክኾኑ እንከለዉ፣ ብድሕሪኡ ድማ እቲ መወዳድርቲ ዘይረኸበ ናይ ምዕራብ ፍርያት ንዕዳጋ ተቖጻጺሩ ንዕኡ ብዝጥዕሞ መንገዲ ዕዳጋ ናብ ዝደለዮ ኣንፈት ክወስዶ ዕድል ብምርካቡ ኣፍሪቃውያን ሃገራት ግዳይ እዚ ድርብ ወጽዓ ክኾና ተራእየን። እዚ ከምዚ ኢሉ እናሃለወ፣ እቶም ፍርያቶም ኣብ ኣፍሪቃ ክሸጡ ዕድል ዝሰኣኑ ኣፍሪቃውያን ኣፍረይቲ ኣብ ዕዳጋታት ኤውሮጳ ፍርያቶም ከየቕርቡ፣ ኤውሮጳዊ ሕብረት ብሰንኪ ዘቐመጦ ካብ ክውንነት ዝረሓቐ ቅድመ ኩነት ተረካቢ ዓዲ ኮይኖም። ካብቲ መናብርቶም ኮይኑ ዘሎ ድኽነት ኣብ ክንዲ ዝገላገሉ ተጸበይቲ ረድኤት ክኾኑ፣ በዘን ምዕራባውያን ሃገራትን በተን ከም ኣህጉራዊ ማዕከን ገንዘብ፣ ዓለማዊ ባንክን ዓለማዊ ውድብ ንግድን ዝኣመሰላ ኣህጉራውያን ፊናንሳውያን ትካላትን ተፈሪዶም። ብተደጋጋሚ ከም ዝጥቀስ፣ ናይ ኣፍሪቃ ኢንዱስትሪ ማዕድናት ካብ ዓለም እቲ ካልኣይ ዝዓበየ እዩ። ይኹን እምበር፣ ካብዚ ዓቢ ኢንዱስትሪ ገዚፍ መኽሰብ ዘኻዕብታ ዘለዋ ናይ ግዳም ኮርፖሬሽናት ደኣ እምበር፣ እቶም ገዛእ ህይወቶም ኣብ ሓደጋ ኣእትዮም ብዘይጠቅም ዓስቢ ዝሽቅሉ ኣፍሪቃውያን ኣይኮኑን። ብሓፈሻ ምስ ዕደና ብዝተኣሳሰር፣ ካብ ቅድሚ ብዙሕ ዘመናት ጀሚርካ ክሳብ ሕጂ ኣፍሪቃውያን ተጠቀምቲ ክኾኑ ኣይከኣሉን ዘለዉ። እተን ነዚ መኽሰብ ርትዓዊ ብዘይኮነ ኣገባብ ዝግሕጥኦ ዘለዋ ናይ ምዕራብ ትካላት ኮይነን፣ ከም ኣብነት ናይዚ 37 ናይ ብሪጣንያ ትካላት ጥራይ ኣብ ኣፍሪቃ ልዕሊ 1 ትሪልዮን ዶላር ዝትመን ሃብቲ ይቆጻጸራ። ነዚ ብገዛእ ጸጋታትካ ተረባሒ ናይ ዘይምዃን ጸገም ንምፍታሕ ኣፍሪቃውያን ሃገራት ኣብ ክንዲ ጥረ ነገራት ብምሻጥ ጥራይ ብዘይጠቅም መጠን ገንዘብ ንጸጋታተን ኣሕሊፈን ዝህባ፣ ክሳብቲ ናይ መወዳእታ መልክዑ መስሪሐን ናብ ሰደድ እናቕንዓ ዝግባእ ኣታዊ ክረኽባሉ ካልኣይ ዘይብሉ ኣማራጺ እዩ። ነዚ ኣብ ግብሪ ንምውዓል ከኣ ክኢላዊ ዓቕሚ ሰብ ወሳኒ ኮይኑ፣ ቁጠባ ኣፍሪቃ ኣብ ዕደና ጥራይ ኣብ ክንዲ ምድራት ናብ ካልእ ጽላታት ምስፋሕ እውን ከም ኣማራጺ ተወሲዱ ክድፍኣሉ ከም ዝግባእ ምሁራት ናይዚ ኣህጉር ብተደጋጋሚ ዝብልዎ ሓቂ እዩ። ካልእ ኣፍሪቃ ትህሰየሉ ዘላ ጉዳይ እንተሃልዩ፣ እቲ ቀንዲ መዛረቢ ኣርእስቲ ምዕራባውያን ወገናት ከም ዝኸውን ዓመታት ኣቑጺሩ ዘሎ ዓለማዊ ክሊማዊ ለውጢ እዩ። እዚ ብደረጃ ዓለም ኣጋጢሙ ዘሎ ክሊማዊ ቅልውላው ኣብ ኣፍሪቃ ዘውርዶ ዘሎ ኣደራዕ ሕልፊ ኣለዎ ጥራይ ዘይኮነ፣ ምዕቡላት ዝበሃላ ሃገራት ናብ ኣየር ብዝተፍኦኦ በከልቲ ጋዛት ዝስዕብ ዘሎ ብምዃኑ፣ ንኣፍሪቃ ብዘይወዓለቶ ዝገርፍ ዘሎ መቕጻዕቲ እዩ ክበሃል ይከኣል። ንምጥቕላል ዝኣክል፣ ኣፍሪቃ ብዋጋ ደቃ ንዓለም ትቕልብ ዘላ ኣህጉር ምዃና ኣፍልጦ ምሃብ ግቡእ እዩ። ዋላ እውን እቲ ሃገራት ምዕራብ ብመልክዕ ልቓሕን ረድኤትን ናብዛ ኣህጉር ዝልእክኦ ገንዘብ ብተዘዋዋሪ ዋንነት እዛ ኣህጉር ምዃኑ ምፍላጥ የድሊ። ነዚ ንኣፍሪቃ ዘሳቒ ዘሎ ዝተሓላለኸ ጸገማት ፍታሕ ምንዳይ ድማ ዕማም ኣፍሪቃውያን ምዃኑ ምግንዛብ ወሳኒ እዩ።